سلام فتوات تخاتلت مدبية بزلهم وسلامكم زحندول كلهم وون كم تلمودو بحادش حوريتا مزيكم لهم نلوم ناهم زبولا حوريتا بكتما مغلا كفلا كتما حاولتي فولي بوتا مارتا داباي تباهي لواب تزوع بتعمي محزن زخونة تكبار تفزيم اللوم نسو دما اسكرين تدوري وتاريخي اللوم كم زفلت ابز حالفة ناي مرهاوي التسفاي قداي بتعمى الزهرارة بزعبا قوينو كم زغني زفلتيو نسو دما زحفتنا للعسر تحمشت عامت اب سدة سعودي سريحة زوجزو تغزا بعد خمز تتألمت ابي نكشو قريبا خمز تزاربت زفلتي بزي مخنيات دما مسحواتا تبايسا مالتون اتنا غزانا صقم اب غزانا كنفتو እንዳተገበና ስለምንታይ ኢኺን ናብ ሚዲያ ወፂኸ ተዛሪፍ ከምባል በጣም እንዳፈራሩሑ እስከ ፈተና ቀትለት ከም ዝገበርላውን እንዳተነገረ ከም ጸንሐ ዝፍለጥዩ ነዚ ሰጊዓ ድማ ካብ ቤተሰብ ተፈልያ ደሃያውን ተሳኢሉ ከም ዝነበረ ዝዝከርዩ ምዚ አዳሐይዞም ብዙሓት እቲያብ ከተማ መቐለም ክፍለ ከተማ ሐወልቲ ፍሊቦታ ማርታ አደባባይ ተባሂልዎ ኣብ ዝጽዋዕ ተደብሪው ዘተረኸበ አስክሬን ናታ ከም ዝኾነ ብዙሓት እንዳተቃባበሉ ተዓዚብና ኣለና እንሕናውን እቲ ጉዳይ አጻሪና ተተኸክለኛ ሓበሬታ ናኹም ቀሪብና ልኩም ኣለና እስካዕ ፍጻመ ምሳና ጸኒሕኩም መደባትና ንክትካፈሉ እንዳዓደምና ቅድሚያ ግንስ ቻናል ቤተሰብ ዝኾንኩም ላይክ በመግባር ከምውን አጋይ ዝኾንኩም ሰብስክራይብ እንዳገበርኩም ቤተሰብ ንክትኾኑ ላቦ ባርክስ ፍትዋት ተኸታተልቲ መደበየ ኣብ ትግራይ ብጣዕሚ አስካሕካሕቲ ዝበሃሉ ገበናት እዮም እንዳተፈጸሙ ዝርከቡ እዚ ድማ እቲ እኮይ ተግባር ቀፂሉ ኣብ ከተማ መቐለም ብጣዕሚ ብዝሕዝን መንገዲ ንሓንቲ ሓፍትና ቀቲሎም አስክሬና ውን ደብሪዮም ገዲፎም ኣለው እቲ አስክሬን ሕዝብ ፖሊስ ሒዝዎ ምርመራ እንዳተገበረሉ ዝርከብ ብዛዕባ ዝጉዳይ ማለትውን እቲ አስክሬን ድማ ምስ ሓፍትና መርሃዊት ተስፋ እዮም ኣዳሒዞሞ ዝርከቡ ማለትውን እዚ ሓፍትና ልዕሊ 15 ዓመት ሰሪሓ ዝገዝአቶ ገዛ ባዲኣ ከም ዝተጠለመት በዚ ድማ ማለትውን እቲ ሹም እቲ ገዛ ባዲኣ ከም ዝነበረ ሕዚ ድማ ናብ ዓዳ ህይወት ንክትመስረት ተመሊሳ መስመዘት እቲ ገዛ ናብ ሹመይ ኣዝርዮ ምስ በለታ ክታዝራ ከም ዘይኻለት በዚ ተጫቃጭቀን ድማ ናዲያ ከም ዝእሰረታ ማሕበራዊ ሚድያ ወፂያ ከም ዝተዛረበት ዝፍለጥ በዚ ምኽንያት ድማ እዚ ሓፍትና ምስ ቤተሰብ ከምውን ምስ ኩሉ ስድራ ተባኢሳ ብዙሕ መፍራሕን እስካዕ ፈተና ቀትለት ውን ከም ዝተገበረላይ እንዳተነገረ ጸኒሑ ከምውን ካብ ቤተሰብ ተፈልያ ደሃያ ተሳይኑ ከም ዝነበረ ዝፍለጥ መዚ አዳሒዞም ድማ ብዙሓት ሰባት እታ ተቀቲላ ተረኺባ ዘላ ንሳያ እንዳውሉ ብዙሓት እንዳተቃባበሉ ተዓዚብና ነርና ሕዚ ግን እሳ ብህይወት ከም ዘላ ማለትውን እታ ሞይታ ዝበሃል ዘላ እሳ ከም ዘይኮነት ኣብ ሓለፈ ሰሙን ኢንተርቪው ማለትውን ቃለ መሕተት ዝገበረላ ዩኒክሾ ኸይዱ ከም ዘረጋገፀ ብህይወት ከም ዘላ እታ ሞይታ ዝበሃል ዘላውን እሳ ከም ዘይኮነት እዚ ከምዛ ዓይነት ዘይተጻረየ ማለትውን ዝተሳሓተ ሓበሬታ ዝውፅዑ ሰባትውን ስርዓት ንክሕዙ እዩ መልእኽቲ ሕሊፉ ዘሎም بحقي خمس عينة نجار زتزاوع حبريتا ناب حبرتسب كمز عينة سب مالتون بتعم زادن قد نجار خمس عينة حبريتا محلاف بتعم زتسحاتن كرم زلو قداي خمس خونينا نحنا ون كنحلف ندلي بحقي اب تجراي مالتون سبيشالي اب كتما مالا تمالي زتفصم ابلع الحفتنا بتعم اسكحكح زبال جبني زتفصم زلم اتي زتفصم جبن كن مالتون اتا تخكلኛ ማን مخانات صارينا انا كنحلفو زغبأنا نمبر بالمثلنا كنحلفو ايغبنا بحقي نزحفتنا ون اتو غداي بوليس حيزوم تسكرين ون من مخانا ون እንዳት صاري ዝርከብ ዘለም اتو غداي تخكلኛ حوريتا مس بصحنا ون كلاتنا ناوخم እናብሎ ጉዳይ ዝኸውን بحق ግን ከምዛ ዓይነት ገበናት ኩላትና አይና ክንከላኸል ዝግበና ነዚ ኩላትና ውን ኣብ እንወጾና ናአትኩ ሰዓትና حليونا خمون ጥንቃቄ ክንገብር ይግበና ምክንያቱ ዝግዜ ኣብ ዝኻፈ ደረጃ አይና በጽሕና ዘለና ንህይወትና ኩላትና ብዝኻልና የመጠን ጥንቃቄ ክንገብርና መልእኽት
ክንሕልፍ እንደሊ ነዛ ሓፍትና እውን እግዚአብሔር አምላኽ መንግስተ ሰማያት ያውርሰልና ንቤተሰብ ጽንዓት ይሃቦም እንዳበልና ለሎም ናኹም ዘብልና ሓበሬታ እዚ መስል ነይሩ። ካሊ ማዕቲ በኻሊ ቪዲዮስ ካንራኸብ ድሓን ኩኑ ሰናይና አኹም